ናይ ሓደ ኒኩለራዊ ቦምብ ፍንጀራ ወይ ነትጊ ዘብጽሖ ጉድኣት ውሱን ቁጽሪ የብሉን። ምኽንያቱ ብመጠን ወይ ዓቐን ናይቲ ቦምብን ቦታ ዝፍንጀረሉ ወይ ዝነደሉ ብራኸን ስለ ዝፈላለ እዩ። ይኹን እምበር ንምንጽጻር ዝኣክል ኣብነት ንውሰድ። ከም B-53 ዝዓይነቱ ዓቢ ኒኩለራዊ ቦምብ ማለት 9 ሜጋቶን ዝዓቕሙ ኣብ ሓደ ቦታ ምስ ዝፍንጀር ንብዙሓት ኪሎ ሜተራት ክዝርጋሕ ዝኽእል ዓቢ ዕንወት ክፈጥር ይኽእል እዩ። እቲ ፍንጀራ ብኻልእ መንገዲ ኣብ ኣየር ማለት ኦፕቲማል ኤር ባርስት እንተተፈጺሙ ድማ እቲ ዝፍጠር ናይ ሓዊ ኩዕሶ ወይ ፋየርቦል ንሓያሎ ኪሎ ሜተራት ብሰፊሕ ክሽፍን ይኽእል። እቲ ሙቐታዊ ጨረርታ ወይ ሂት ራድየሽን ድማ ኣብ ውሽጢ 32 ኪሎ ሜተር ዝኸውን ራድየስ ንዝጸንሕ ፍጡር ናይ ምቕታል ወይ ምቅጻል ጉድኣት ከስዕብ ይኽእል። ሳዕቤናት ናይቲ ፍንጀራ ወይ ብላስት ኢፌክትስ ኣብ ውሽጢ 14 ኪሎ ሜተር ዝርከብ ህንጻታት ብምሉኡ ዳርጋ ከፍርስን ኣብ ውሽጢ 6 ኪሎ ሜተር ድማ 100 ካብ 100 ዕንወት ከጋጥም ይኽእል። ኒኩለራዊ ቦምብ ካብ ካልኦት ኩሎም ዓይነታት ኣጽዋር ፍልይ ዘብሎ እንተሎ፣ ኣብ ውሽጢ ሓጺር ግዜ ኣዝዩ ግዙፍ ሓይሊ ብምፍንጃር ሰፊሕ ዕንወትን ሞትን ዘስዕብ ምዃኑ እዩ። እዚ ሓይሊ እዚ ካብ ኒኩለሳዊ ፍንጠራ ፊዥን ወይ ውህደት ፊዥን ዝብገስ ኮይኑ፣ ሳዕቤናቱ ንነዊሕ ዓመታት ዝጸንሕን እቲ ዝኸፍአ ሳዕቤን ድማ ኣብ ነዊሕ ሓረግ ወለዶታት ጽልዋ ዘሕድርን እዩ። ናይዚ ኣብነት ኣብ ሂሮሺማን ናጋሳኪን ኣብ ካልኣይ ኲናት ዓለም ብኣሜሪካ ዝተሰንደዉ ኣቶሚካዊ ቦምብ ዘውረድዎ ሳዕቤን ክሳብ ሕጂ ኣብ ወለዶታት ይቕጽል ምህላዉ እኹል ኣብነት እዩ። እስከ ንሎሚ ምስዚ ሎሚ ዶ ጽባሕ ይትኮስ እናበልና ከም ፍርሒ ዳርጋ ኩልና ብውሽጥና እንሓስቦ ሓደገኛ ኒኩለሳዊ ቦምብ እንተወዲቑ እንታይ ከም ዘኸትል ብዝርዝር ንርአ። ሳዕቤናት ምውዳቕ ኒኩለራዊ ቦምብ። ሳዕቤናት ኒኩለራዊ ቦምብ ኣብ ሰለስተ ቀንዲ ክፋላት ከፋፊልና ክንሪኦም ንኽእል ኢና። ቀዳማይ ቀጥታዊ ወይ ብኡ ንብኡ ዝፍጠር ሳዕቤናት፣ ካልኣይ ኣብ ማእከላይ ርሕቀት ግዜ ዝረኣዩ ሳዕቤናት፣ ከምኡ እውን ሳልሳይ ነባርን ነዊሕ እዋን ዝጸንሑን ሳዕቤናት ክንርኢ ኢና። ቅድሚኡ ግን ነዛ ቪድዮ ላይክ ጌርኩም ክትጅምርዋን እቶም ነዛ ቻነል ሓደሽቲ ዝኾንኩም ድማ ሳብስክራይብ ብምግባር ቤተሰበይ ክትኮኑ እናዘኻኸርኩ፣ እቲ ናይ መጀመርታ ሳዕቤን ማለት ቀጥታዊ ወይ ብኡ ንብኡ ዝፍጠር ሳዕቤናት ናይ ፍንጀራ ማዕበል ብላስት ዌቭ ንርአ። ናይ ኒኩለር ቦምብ ምስ ዝፍንጀር ብቕጽበት ኣዝዩ ብርቱዕ ጸቕጢ ኣየርን ማዕበል ንፋስን ይፈጥር። እዚ ማዕበል እዚ ኣብ ከባቢኡ ዘሎ ህንጻታት፣ ትሕተ ቅርጺ፣ ከምኡውን ህይወት ዘለዎም ነገራት ብምልኦም ከዕኑ ወይ ብኸቢድ ክጎድእ ይኽእል። ሰባት ብቐጥታ በቲ ጸቕጢ ክቕተሉ፣ ብፍርስራስ ነገራት ክህረሙን ወይ ድማ ልክዕ ከም ሶፍቲ ኣብ ብርቱዕ ንፋስ ዝተፈነወ ተደፊኦም ክድርበዩን ክነፍሩን ይኽእሉ። ካልእ ድማ ናይ ሙቐት ጨረርታ ወይ ተርማል ራድየሽን እዩ። ፍንጀራ ኒኩለራዊ ቦምብ ንሓጺር ግዜ ልክዕ ከም ናይ ጸሓይ ሙቐት ዘለዎ ረስኒ ዝፈጥር ኮይኑ፣ እዚ ረስኒ እዚ ኣብ ሰፊሕ ዙርያ ንዘለዉ ሰባት ብኸቢድ ናይ ምቅጻል መጥቃዕቲ ከስዕበሎም እንከሎ፣ ህንጻታትን ተፈጥሮኣዊ ነገራትን ክቃጸሉ፣ ከምኡውን ኣብ ነዊሕ ርሕቀት ንዘሎ ሰብ ከይተረፈ ንኣዒንቱ ከዕውር ዝኽእል ጨረርታ ይፈጥር። ሳልሳይ ድማ ቀጥታዊ ኒኩለሳዊ ጨረርታ ወይ ኢኒሻል ኒኩለር ራድየሽን ኮይኑ፣ ኣብ ቀዳሞት ደቓይቕ ናይቲ ፍንጀራ ከም ጋማ ጨረርታ ወይ ጋማ ሬይስ፣ ከምኡውን ኒውትሮን ዝኣመሰሉ ሓደገኛ ኒኩለሳዊ ጨረርታታት ኣብ ህዋ ስለ ዝብተኑ፣ ንህይወት ዘለዎም ፍጡራት ብቐጥታ ብምጥቃዕ፣ ንህዋሳትና መሪዙ ኣብ ናይ ቋሕሰም ግዜ ንሞት ወይ ከቢድ ሕማም፣ ኣኪዩት ራድየሽን ሲክነስ፣ ከም ንቃላዕ ይገብረና። እቲ ካልኣይ ደረጃ ድማ ኣብ ማእከላይ እዋን ዝረኣዩ ሳዕቤናት ወይ ሾርት ቱ ሜድዩም ተርም ኢፌክትስ ንርአ። ቀዳማይ፣ ራድዮኣክቲቫዊ ውድቀት ወይ ራድዮኣክቲቭ ፎልኣውት። ከምቲ ልዕል ኢለ ዝጠቐስኩልኩም፣ ፍንጀራ ኒኩለር ኣብ መሬት ንዘለዉ ነገራት ሓፍ ኣቢሉ ናብ ሰማይ ኣብ ዝድርብየሉ እዋን፣ ምስ ራድዮኣክቲቫዊ ንጥረ ነገራት ተሓዋዊሱ ከም ሓሙኽሽቲ ኮይኑ እንደገና ናብ ምድሪ እዩ ዝምለስ። እዚ ራድዮኣክቲቫዊ ሓሙኽሽቲ ብንፋስ ናብ ሰፊሕ ቦታታት ክዝርጋሕ ይኽእል። እዚ ፍንጀራ ንማይ፣ መሬት፣ ኣግራብ፣ ከምኡውን እንስሳታት ብምብካል ንነዊሕ ግዜ ሓደገኛ ከባቢ ይፈጥር። ብርዱእ ምኽንያታት ድማ ዝተበከለ ማይ ምስታይ ወይ መግቢ ምብላዕ ወይ ድማ ኣብ ዝተበከለ ቦታ ምህላው ብጨረርታ ንዝስዕቡ ጉድኣታት ቁሉዓት ከም ዝገብረና ፍሉጥ እዩ። ካልኣይ ኤሌክትሮማግኔታዊ ጽፍዒት ወይ ኤሌክትሮማግኔቲክ ፓልስ፣ EMP እዩ። ገለገለ ዓይነት ኒኩለራዊ ፍንጀራታት ብፍላይ ኣብ ላዕለዋይ ክሊ ኣየር ምስ ዘጋጥም ሓያል ኤሌክትሮማግኔታዊ ጽፍዒት ይፈጥር። እዚ ድማ ንኤሌክትሮኒካዊ መሳርሒታት ከም ናይ መራኸቢ መሳርሒታት ከምኡውን ስርዓተ ኤሌክትሪክ ብምሉእ ከም ዝበላሾ ይገብር። እዚ ማለት ምስኡ ምትእስሳር ዘለዎ መጓዓዝያ፣ ሆስፒታላት፣ መራኸቢታትን ኩሉ ደው ክብል ይኽእል ማለት እዩ። ሳልሳይ ድማ ከባብያዊ ጉድኣት እዩ። ኒኩሌር ኣብ ዝዓለቦ ከባቢ ዝርከብ ሰፊሕ ጫካታትን ከተማታትን ብረስንን ብፍንጀራን ክዓንዉ ወይ ክቃጸሉ እንከለዉ፣ ንስርዓተ ምህዳር ወይ ድማ ኢኮሲስተም ብኸቢድ ክጸልዎ ግድነት ይኸውን። ናይዚ ሳዕቤን ድማ እንስሳታት ክሞቱን ምንባሮም ድማ ምልክት ሕቶ ክኣቱን ግድን እዩ። ሳልሳይን ዝዓበየን ዝኸፍአን ድማ ነባርን ነዊሕ እዋን ዝጸንሕ ሳዕቤናት ማለት ሎንግ ተርም ኢፌክትስ እዩ። እዚ ጥዕናዊ ሳዕቤናት ከም ካንሰር ዝኣመሰሉ ሕማማት ከስዕብ ይኽእል። እዚ ማለት እቶም ካብቲ ቀጥታዊ ፍንጀራ ዝደሓኑ ግን ንራድዮኣክቲቫዊ ጨረርታ ዝተቓልዑ ሰባት ድሕሪ ዝተወሰነ ዓመታት ዋላ ይኹን ብዝተፈላለየ ዓይነታት ካንሰር፣ ንኣብነት ናይ ደም ካንሰር፣ ሉኪምያ፣ ናይ ታይሮይድ ካንሰር፣ ካልኦትን ክጥቅዑ ክሳብ ሞት ክበጽሑን ይኽእሉ። እቲ ካልእ ድማ ጀነቲካዊ ለውጥታት ወይ ጀነቲክ ሚዩቴሽንስ እዩ። ጨረርታ ናይ ኒኩለር ንDNA ናይ ኣካላት ብምብካል ኣብ ዝቕጽሉ ወለዶታት ጀነቲካዊ ለውጥታትን ከምኡውን ኣካላዊ ወይ ኣእምሮኣዊ ጉድለታት ከስዕብ ይኽእል። ካልኦት ሕማማት ናይ ዓይኒ ሕማም ካታራክትስ፣ ስርዓተ ምንጻል ሕማም ኢሚዩን ሲስተም ዲስኦርደርስ፣ ከምኡውን ናይ ደቂ ኣንስትዮ መኻንነትን ምውላድ ጉድለት ዘለዎም ህጻናትን ክረአ ይከኣል። ስነ ኣእምሮኣዊ ጽልዋ። መጽናዕትታት ከም ዝሕብርዎ እቶም ነቲ ፍጻሜ ፍንጀራ ዝተዓዘቡ ወይ ብኡ ዝሓለፉ ሰባት ንነዊሕ ግዜ ናይ ስነ ኣእምሮ ጭንቀትን ፍርሕን ማለት PTSD ከማዕብሉ ይኽእሉ ይብል። ቀንድን ዝኸፍአን ሳዕቤን ናይ ኣቶሚካዊ ፍንጀራ ድማ ቀጻሊ ከባብያዊ ምብስባስ እዩ። ራድዮኣክቲቫዊ ንጥረ ነገራት ንብዙሕ ዓመታት ኣብ መሬትን ማይን ናይ ምጽናሕ ልዑል ተኽእሎ ኣለዎ። እዚ ማለት ድማ ንሕርሻን ናይ ምግቢ ሰንሰለትን ማለት ፉድ ቼን ስለ ዝበትኮ ንጥዕና ሰባት ንነዊሕ እዋን ዝጸሉ ሓደገኛ ሳዕቤን የኸትል። ኒኩለራዊ ክረምቲ ወይ ኒኩለር ዊንተር። ኒኩለራዊ ክረምቲ ወይ ኒኩለር ዊንተር ማለት ብዙሓት ናይ ኒኩለር ቦምባታት ኣብ ሓደ እዋን ምስ ዝፍንጀሩ፣ ብፍላይ ኣብ ከተማታት ኣዝዩ ሓደገኛን ዓቢ ቃጸሎ ሓውን እዩ ዘጋጥም። ብዙሕ ትክን ሓሙኽሽትን ናብ ላዕለዋይ ከባቢ ኣየር ይወጽእ እሞ፣ እዚ ትክን ሓሙኽሽትን ንብርሃን ጸሓይ ክሳብ ምሽፋን ክበጽሕ ይኽእል። ንምድሪ ንነዊሕ እዋን ክዕፍናን ከጸልምታን ዓቕሚ ኣለዎ። እዚ ኒኩለራዊ ክረምቲ ተባሂሉ ዝፍለጥ ኩነታት ንእቶት ሕርሻ ብኸቢድ ስለ ዝጎድኦ፣ ዓለማዊ ድርቅን ጥሜትን ሕጽረት ማይን ብምስዓብ ዝበዝሐ ህዝቢ ዓለም ናይ ምጽናት ሓደጋ የንጸላልዎ ማለት እዩ። ቁጠባዊ ሳዕቤን። ብኒኩለር ዝተጠቕዐት ሃገር ወይ ከባቢ ንትሕተ ቅርጻን ንኢንዱስትሪኣን ንሕርሻኣን ከም ዘይነበረ ስለ ዝድምስሶ፣ እንደገና ካብ ዜሮ ንምህናጽ ኣዝዩ ብዙሕ ገንዘብን ግዜን እዩ ዝሓታ። እዚ ድማ ንቁጠባዊ ዕብየት ሓንቲ ሃገር ንነዊሕ ዓመታት ብምድኻም ዓቢ ሃገራዊ ዕንወት የጋጥም ማለት እዩ። ከምዚ ዝረኣናዮ ሳዕቤናት ምፍንጃር ኒኩለራዊ ቦምብ ካብቲ ብኡ ንብኡ ዝፈጥሮ ዕንወትን ሞትን ሓሊፉ ንነዊሕ ዓመታት ዝቕጽልን ናብ ወለዶታት ዝሰግር ጥዕናዊ፣ ከባብያዊ፣ ማሕበራውን ቁጠባውን ፖለቲካውን ሳዕቤናት ኣለዎ። እዚ ኣዕናዊ ሓይሉን ዘስካሕክሕ ሳዕቤናቱን እምበኣር ኒኩለራዊ ኣጽዋር ንደቂ ሰባትን ንፕላኔትናን ዘንጸላሉ ዘሎ ሓደጋ ክሳዕ ክንደይ ከቢድ ምዃኑ የርእየና። እምበኣርከ ዝኸበርኩም ተኸታተልተይ፣ ብዛዕባ ኒኩለራዊ ቦምብ ዝምልከት ሓደ ሓደ መሃሪ ሓሳባትን ሓበሬታታትን ረኺብኩም ክትኮኑ ተስፋ ይገብር። ነዛ ቪድዮ እንድሕር ፈቲኹማ ላይክ፣ ንኻልኦት ከም ሓበሬታ ይጠቅም ኢልኩም እንድሕር ሓሲብኩም ሼር ክትገብርዋ እናዘኻኸርኩ፣ ብኻልእ መደብ ክሳብ ንራኸብ ኣኣብ ዘለኹምዎ ሰላም።